ገዛ ንዓና እዩ ዘብጽሓና ክብል እንዲ መጺኡ ነይሩ። እንታይ ክትብል ዘለኺ? ኣቲ ክንደይ ክትዛረብ ኢኻ? ከምዚ እንዳገበርካ እሞ ብዕዳጋ ጽቡቕ ከደልካ ኸውን። ሓቂ? እወ፣ ዘምጻእካ ጌርካ ትኸይድ። ኣብርሃም ኣምጺኤ እኮ እዚ ሕጂ ዝዛረቦ። ደሓን ኩኑ ክትብለና ከም ዘይመጻእካ እኮ ተረዲኡኒ እዩ። ትትረፈኒ በጃ፣ እዛ ቡን ጥራሕ ኣምጽእላ። ስምዕኒ። እንታይ እዚ መንጎ ምእታው እታ ዘረባ? ከመይ ዘይንኣቱ ሓፍትና ዘይኮነት? ሓፍትና ወይ? ስምዒ! ምስቶም ሰበይኖ መቃረፂ ክትብዮም ዘለኺ ጉዳይ እንተልዩኪ ብዛዕባ ጉዳይኪ ትፈልጢ። ዳንኤል ዓርኩ ዲካ? ንዳኒ? እንታይ ዓይነት ሕቶ ኢኻ ትሓተኒ ዘለኻ? ኣብ ልበይ ዘይጸንሕ ሓሲበዮ ዘይፈልጥ ነገር ኢኻ ትሓተኒ ዘለኻ። ንጉሰ፣ ናይ እንታይ? ዓይና። ንሰን ድሕር ደኣ ዝገብራ ኮይነንሲ ንሕና ክንሓስብ። ዋላ እቲ መቕጻዕቲ ዝበሃል ዘሎ ከኣ ንቀጽዓዮ። ሄሎ። መን ክብል? ኦ፣ ፍጹም፣ ከመይ ውዒልካ? ጽቡቕ፣ ደሓን ኢና። እንተ ደኣ መጺኻ ኣለኻ ድኣ? ኖ፣ ባጽዕ እየ ዘለኹ። ኦኬ። ማዛ ክትመጽእ ኢኻ? ምናልባት ቀዳመ ሰንበት እየ ተደየብኩ። ቀዳመ ሰንበት ከ ብርግጽ ክትመጽእ ዲኻ? ስራሕ መንግስቲ እንድዩ። ሃንደበት ዘጋጥም እንተዘይተረኺቡስ፣ ቀዳም ምሸት ክድይብ እሓስብ ኣለኹ። ደሓን፣ እቲ ምስ በልካ ጥራሕ ደውለለይ ኢኻ። ሕራይ። ናይ ግድን እየ ደልየካ ዘለኹ ፍጹም። ሕራይ ደሓን። እቲ ገዛ ከሰልጠካ ዶ ኣሎ? ብዛዕባኡ ክሓተካ ኢለ እየ ደዊለ። እወ፣ እቲ ገዛ ኣብ ምዝዛሙ ገጹ እዩ። ደሓር ናይ ነገር ገዛ ጠፊእካ ዶ? ኣብ መወዳእትኡ እዩ ዝኸፍኣካ። ኣጆኻ ጥራይ ተመዋወት። ኣሞና ትሕጎሰሉ ገዛ ስርሓልና። ኣነ ከይሕግዘካ እሞ እዛ ስራሕ ከምዛ ትሪኣ ኮይና። ደሓን ጸገም የለን፣ ጸገም የለን፣ ደሓን። ኦኬ። በል ሰናይ ቅነ። ኦኬ፣ ቻው። ዘመደ። መርሓባ ዓምና። ከመይ ኣሎ ስራሕ? ደሓን። ጽቡቕ። እቲኦም ኣሞይ ዘምጻና ኢልማ ተኔላ ተወዲኤን ምሽ? ክንደይ ኾን ተርፈና ሕጂ? ሕጂ 300 ተርፈና እዩ ዓምና። ኣይንሕመቕ በሉ። ገዛና ክንከይድ ኢና ሕጂ። ሕራይ? ኬፍ ጌርና? ኣብዚ ሕሸና? እስቲ። ቢቢ፣ ቢቢ፣ ቢቢ። ኣቲ ኤልሱ፣ እዚ ቦታስ ኣዝዩ ደስ ዘብል እምበር ኮይኑ። ናይ ብሓቂ። ሓደ ሓደ ግዜስ ኣብዚ መጺኻ ምዝንጋዕን ምዝናይን ኣገዳሲ እዩ፣ በጃኺ። ተረኺቡ ደኣ ኣበይ ክትጽናዕ? እንታይ ድዩ ጸገም መሲልኪ? ነብስኻ ዘይምፍቃድ፣ ዘለካ ግዜ ብግቡእ ወዲብካ ክትዘናጋዕ ዘይምፍታን እኮ እዩ። ንሱ ኸኣ እባ ኣሎ። እወ፣ ህይወትካ ጽቡቕ ምርኣይ ምዝንጋዕን ትደሊ እኮ እያ። ንሱ ደኣ እወ። እምበር በዓል ንሕና እኮ ገዛ ስራሕ፣ ገዛ ስራሕ ክንብል። ደሓን እዩ ዳኒ፣ ተዛውረና ኣለኻ። ቢሊ። ጥዒማት እያ ደላ። ሃሩር እሞ ከመይ ይገብር ኣሎ ባጽዕ? ሕጂ እኳ ደሓን እዩ። ኣዝዩ ደስ ዝብል ክሌማ እዩ ዘሎ። ጽቡቕ። ብዛዕባ ምንታይ ደልየካ ከም ዘለኹ ፈሊጥካ ዶ ኣለኻ? ኣታ ኣነ እውን ተሃዊኽካ ከይትብለኒ ኢለ እምበር፣ ክሓተካ ብጣዕሚ እየ ተቐሪበ ዘለኹ። እወ፣ ብዛዕባ እቲ ኣብ መንጎ ገዛናን ገዛኹምን ኣጋጢሙ ዘሎ ጸገም፣ ብፍላይ ከኣ ኣብ መንጎ ማማ ክብራ፣ ኩሉ ነገር ፈሊጥካዮ ኣለኻ መስለኒ። ስለዚ ጽቡቕ ኣይኮነን። ጽቡቕ ኣይኮነን ጥራሕ ዘይኮነ እውን ሕማቕ ይመስለኒ። ኣነ ንስኻን ከኣ ገለ ነገር ክንገብር ኣለና መስለኒ። ጽቡቕ ኣለኻ ተኽለ። ግናሲ። እንታይ ግናሲ? ኣነ ነቲ ጠንቂ ክፈልጦ ብዙሕ ጽዒረ ነይረ። ብኽልቲኤን ግን ዘዕግብ መልሲ ኣይረኸብኩን። ማማ ጸሃይ ነዚ ጉዳይ እዚ ከተልዕለላ ፈጺማ ኣይትደልን። ማማ ከኣ እሞ ኣነ እንታይ በዲለ ጥራይ እያ ትብለካ። ሕጂ እኮ መን እዩ በዳሊ መን እዩ ተበዳሊ ነጻሪ ኣይኮንኩን ዝብለካ ዘለኹ። እቲ መንጎ ክልቲኤን ተፈጢሩ ዘሎ ሽግር ብኸመይ ነዘሓሕሎ እየ ዝብለካ ዘለኹ። ደሓን ኣቶ ተኽለ፣ ብዙሕ ኣይትሸገረሉ። ንሰን ናይ ባዕለን ዘራኽብ ጉዳይ ስለ ዘለወን ምትዕራቐን ኣይተርፍን እዩ። እቲ ዘገድስ፣ እቲ ናይ ክልቲኤን ባእሲ ናባና ክሰግር የብሉን። ንስኻ ማማ ፀሃይ ነዚ ጉዳይ እዚ ከተልዕለልካ እንከላ ኣይትስምዓያ። ኣነ እውን ማማ ከተልዕለለይ እንከላ ኣይክሰምዓን። ደሓር ከኣ ብዙሕ ኣይነተዓባብዮ። ፍጹም። ነተዓባብዮ እኮ ኣይኮንናን ዘለና። እቲ ጉዳይ ብኸመይ ነዘሓሕሎ እየ ዝብለካ ዘለኹ። ባእሲ ባእሲ እዩ ዝወልድ። ጽልኢ ኸኣ ጽልኢ እዩ ዘስዕብ። ኣታ ተኽለ፣ እንታይ ዲኻ ኾንካ? እንታይ ዲኻ ኾንካ ኣይትበለኒ። እምበር ዶ እቲ ጉዳይ ናበይ ገጹ ይልሕም ከም ዘሎ ፈሊጥካ ኣለኻ? ናበይ ልሒሙ? ልሒሙን ፈረቓን። ሓወቦይ ገዛና ካብ ዘይመጽእ ክንደይ ገይሩ? ጠንቂ ናቱ ዘይምምጻእ ናብ ገዛና ከ እንታይ እዩ? ናይ ክልቲኤን ዘይምርድዳእ ዶ ኣይኮነን? ሓቂ ሓይሽ ንሱ ከይንፍዐል። በጃኻ ተኽለ፣ ባባ ከምኡ ዓይነት ሓሳብ የብሉን። ከምኡ ዓይነት ሓሳብ የብሉን ኣይትበለኒ። እንታይ ኮይኑ እንዳ ሓዉ ዘይበጽሕ? ንሱ ዶ ኣይኮነን ነደይ ጸግዒ ኮነ ዝብሎ? እዋ። እዋ። ሕጂ ከ እንታይ ከተመኽንዮ ትደሊ? ባባ ምናልባት ምጥዓም ስኢንዎ ተዘይኮይኑ። በጃኻ ግደፈና ኢለካ። ምጥዓም ስኢንዎ ኣይትበል። ኣብ ሰሙንሲ ይትረፍ ኣብ ወርሒ ሓንቲ መዓልቲ ክመጽእ ኣይክእልን ማለት ድዩ? ፕሊስ ተኽለ፣ ዘይኣንፈቱ እዩ ተትሕዞ እዚ ነገር። ከይጠቀስካ ከለኹ ክንደርፍ። ሄሎ። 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 መን ክብል? ወይ መኣዛ። ሃየ። ከመይ ጥዕና? ደሓን ኢና፣ ጽቡቕ። ከመይ ኣሎ ዓድኸ? ደሓን እዩ፣ ጽቡቕ ኣለና። ከመይ ኣለኹም ኩልኹም? ኦኬ፣ ሓንቲ ነስመራ ትኣቱላ ድሕሪ ሰሙን ምሳና ዘላ እሞ ቴሌፎንኩም ሂበያ ስለ ዘለኹ እቲ መሰለት ክድልወልኩም እያ። ኣቲ መኣዛ፣ ኩሉ ግዜ ከነሸግረኪ። ነይ፣ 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 ኖ ፕሮብሌም። እንታይ ጸገም ኣለዎ እዚ? ብዘይ መጠን ኢና ነመስግን። ኦኬ፣ ደሓን፣ ደሓን፣ ዳኒቶ። ኦኬ። ኤልሱ፣ ኤልሳ። ባይ ባይ፣ ዶንት ወሪ። ሄሎ። ሄይ፣ ማዚ። ሄሎ፣ ኤልሲኖ። ከመይ ኣለኹም? ደሓን ነመስገን። ጽቡቕ። ከመይ እሞ? ፊሉ ጎቢዙ። ኦ፣ ኣውደ ዓመት እሞ ከመይ ይቀራረብ ኣሎ? ኣውደ ዓመት ጽቡቕ ንቀራረብ ኣለና። ኦኬ፣ እሞ መውዓሊ ኣውደ ዓመት እሰደልኩም ኣለኹ። ሓንቲ ድሕሪ ሰሙን ምሳና ዘላ ክትኣቱ እያ። ውይ፣ ኣቲ ማዛ ሓፍተይ፣ ኩሉ ግዜ እሞ። ኣይ፣ እንታይ ሽግር ኣለዎ? ሕራይ በል፣ ደሓን የቐንየልና። ኣንቶይ ካብ ገዛና ደዊለሎም ነይረ። ደዊልኩሎም? እሞ የሲኖ፣ ቻው በሊ፣ ኣይትሕመቑ ኩልኹም፣ ባባይ። ሕራይ በሊ፣ ቻው። ቻው፣ ቻው። እንታይ ክንገብራ ኢና እዛ ሓፍቲ? ማስቲ። ኣብ ካሕሳ ውዕለና መቸም ማዛሲ ዓባይ ሓፍቲ ኮይናትልና መቸም። ናይ ብሓቂ። እንዳ ሃይለ ዶ ሰሚርካ? ኣይትዘክረለ። ስለዚ ጌርካ ኢለካ ኣይትዘክረለ። ኣታ ካብ ሰብኣዮም ሰበይቶም፣ ካብ ሰበይቶም ሰብኣዮም፣ ካብ ሕድሕድ ዝኸፍኡ። ዋይ። ሰብ ሎሚ ዶ ጥዕይ ኣሎ ኢልክዮ ፀሓይ? ኣይ ከምኣቶም። ኣንታ ከምኦም እኮ ሰብ የለ። ከምኦም እኮ ፍጡር የለ። ቁሩብ ፈሪሃ ዝግሄር ድበሃል ዘይብሉ። ብገንዘብና ብርኮም ከም ዘየደልደሉ እባ። ደሓን ወልደይ ሓወይ፣ ንስኻ ትፈልጥ ኢኻ እምበሪ፣ እዚ ሰብኣይ ብኒ ሓራ በሎ፣ ኣታ ቀላቢኦም እኳ እዩ ነይሩ። ናይ ኣበርሀ ዲኺ? በርሀ ወይ። ኣይ ኣበርሀ ደኣ ወዲ ዝግሄር እምበሪ ነይሩ ብዓንተብኡ። ንኹሉና ቀላቢናን ሓጋዚናን እኮ እዩ ነይሩ። ወሪዱኩ። እንታይ እሞ? ኣታ ወልደይ ሓወይ፣ ንስኻትኩም ደኣ እንታይ ረኺብኩም? ኣይ፣ ከምኡ ትበሊ፣ መን ደኣ ሓጊዙና ኮይንና? ኣይ። ብኔው ደኣ ሓሊፉ ጽናሓዮ እምበሪ። ኣይ ከም እንዳ ኣይ በርሀ ሃይለ። ደኣ። ኣይ ከም እንዳ ሃይለ። ኣታ ዝሓዘን ዘረምሰሶን ሒዙስ ንእንዳ ሃይለ። ዝሓዘን ዘረምሰሶን ሒዙስ ንእንዳ ሃይለ። እንታይ እሞ? ንሳቶም ግና ክሕድ። ካን። ሓራእ። ክንድዚኤን ኣለቂሑና ነይሩ ወይ ክንድዚኤን ሂቡና ነይሩ ምባል ስትረፎ፣ እዛ ድርኩኺት ገዛና፣ እዛ ድርኩኺት ገዛና እኳ ረጊጾማ። ኣንቲ ወረጃ ማዕዶ ባይ ብደጊኡ ሲ። ወረጃ ማዕዶ። ሽም ረኺብካሎም ወልደይ ሓወይ። ክዳን ተኸዲኖምዎ ሰብ ይመስሉ። ዝበልዑ ጻሕሊ ዝሰብሩ ካሕዳያት። በሊ እስከ፣ ክንደይ ዝኸውን ገንዘብ ኣለቂሕዎም ከም ዝነበረ ገለ ትፈልጡ ዶ? ወሪዱኒ። ክንደይ ኢለ ክጽብጽቦ? ኣንታ ወልደይ ሓወይ፣ እንታይ ድየ ድብለካ ደለኹ? ኣይ ዘዝሓዞን እንዳ ሃይለ እኮ እየ ድብለካ ደለኹ። ቁሩብ ደኣ ቁሩብሲ፣ ገለ ጽሑፍ ኣይጸንሐን ኣብዛ ገዛ? ዘይበልኩ ድዩሞ መሲሉካ? ግደፍ፣ ግደፍ፣ እዘን ተለቅሖም ዘለኻ፣ እዘን ትህቦም ዘለኻ ገንዘብ ንጽሓፈን ክብሎ። ንሱ እሞ፣ ዋዕ፣ ኣንቲ ምስ እንዳ ሃይለ ሓወይ እሞ እንታይ ኢለ ክጸሓሓፍ እየ ክብል? ንህለካ እባ ገንዘብና ብላሽ ጠፊኡ። ደሓር ከኣ ከምዚ ኢላ ዓለም ተርክቦ ዶ መሲልዎ? ኩሉፍ ድብል ዶ መሲልዎ? ኣንቲ ከመይ ዝመሰሎ ፍጡር ደኣ እዩ ጓል ህዝቢ? ጉዳም እዮም እዚኣቶምስ ጉዳም። እንህለካ እዚ ሰብኣይ ካብ ዝመውት ውሑድ ዓመታት ኣይገበረን። እዛ ከመዓልካ ናይ እዝግሄር ተባሃሂልና ኣይንፈልጥን። ክልት እምበሊ። እንታይ ከመዓልካ ክትብልሎም ነዚኦም ጓለይ? ድሁላት፣ ገጾም ትርሓቕ። በሎም ደኣ። ወይ። ደሓን ግን ጸሃይ ሓብተይ፣ ኣብ ትሕቲ ፈጣሪ ንወዲ ክሕዝኪ ትኾኒ የብልክን። እንታይ ደኣ? ምንም ኣይትኾንን ኢኺ። ብዓቢኡ ኸኣ ዕጥቕቲ ሰበይቲ እንዲኺ ጸሃይ ሓብተይ። ንሕና ኣሕዋትኪ እውን ኣብ ጎንኺ ኣለና። ገለ ትኾንን ኢኺ ደሓን። ገለ ኣይትኾንን ኢኺ። በሉለይ። ንስኻትኩም ዶ በሉለይ እወ። ዕድመ ሃብኩም። እንካ ደኣ በረካ። ሰላም በላይ፣ ደሓን እዩ። ምስሉይ። ኢሳብ፣ ደሓን ዶ ኣይኮንካን? እንታይ ድዩ መሲልካ ተሜ? ክሸይን እኮ ኣይኮንኩ ከይደ ጸኒሐ። እዚ ሰላም ኢልካ ዝኸደ ሰብ ሰላም ከይብለኒ እየ ተሲኡ። እዚ ዳንኤል? እወ ንሱ። ደሓን ዶ ኣይኮንኩምን? እንታይ ይመስለካ? ኣነ ብዛዕባ እዚ ሕጂ ነልዕሎ ጉዳይ ክነግረካ ግብኣኒ ድዩ ይግብኣኒ ነብሰይ ብዙሕ ግዜ ተወኪሰያ እየ። ኣብቲ መጀመርታ ዓገብ ኢላትኒ። ደሓር ግን እናገደደ ምስ መጸ፣ ሳዕቤናቱ ዝያዳ ክኸፍእ ስለ ዝኽእል እየ ክነግረካ ወሲነ። እንታይ እዩ ንሱ? ክሳብ ክንድዚ ምስ ገዛእ ነብስኻ ዘጨንቐካ ንዓይ ዝምልከት ጉዳይ እንታይ ኣሎ ድዩ? ኣሎ። ኣነ ድማ ዓብዒበዮ ክኸይድ ሕልናይ ስለ ዘይፈቕዶ ክነግረካ እየ። ኦኬ፣ ናብቲ ጉዳይ እቶ እሞ ሕራይ ንገረኒ። ብዛዕባኡ ዝፈልጦ ሓቅታት እየ ክነግረካ። ብዛዕባ ዳንኤል ሰብኣይ ሓፍተይ? እወ፣ ሓፍትኻ ንዓይ እውን ሓፍተይ ስለ ዝኾነት፣ እቲ ኩሉ ዝፈልጦ እሞ ንዓኹም ግን ተኸዊልኩም ዘሎ ስድነቱ እየ ክነግረካ። እዋ፣ እንታይ ትብል ዘለኻ? እዚ ሰብ እዚ ንሓፍትኻ ከም ሓምሓም ኣብ ገዛ ኩድም ኣቢሉ፣ ሓደ ኣእምሮ ዘለዎ ሰብ ክፍጽሞ ዘይክእል ሕማቕ ተግባራት ይፍጽም ኣሎ። ኣይኣምንን እየ። ምእማን ዘይምእማን ናባኻ ግደፍ። ኣነ ግን ከም ዓርከይ መጠን እቲ ዝግብኣኒ ንስኻ እውን ከተስተውዕለሉ ዘለካ ነገራት እነግረካ ኣለኹ። እዋ፣ እንታይ ድዩ ገይሩ? ሓንቲ ፌሩዝ ትበሃል መሳርሕትና ኣላ። ንዝጠቕሙን ዘይጠቕሙን ኮለል ክትብል ግዜኣ ተሕልፍ ሰብ። እዛ ሰብ እዚኣ ሙሉእ ቤት ጽሕፈት ክሳብ ትስክሓሉ እዩ ኮይኑ። እንታይ ኢኻ ትብል ዘለኻ? ገርመካ እዩ። ኣብቲ መጀመርታሲ ተጋጊኡ እሞ ሎሚ ይገድፎ ጽባሕ ይገድፎ ንብል ነይርና። ደሓር ግን እንተረኣናዮ እንዳገደደ እናገደደ ይመጽእ። እዋ። እወ፣ ውሕጅ ከይመጸ መንገዲ ውሕጅ ጽረግ እዩ። ሓፍትኻ ድማ ሓንቲ ካብቲ ናይ ውሕጅ ገፈጣት ከይትኸውን እዩ ስክፍታይ። ኣነ ድማ ትፈልጠኒ ኢኻ ተሜኖ፣ ከምዞም ስቕ ኢሎም ጸገም ሒዞም ዝሓምዩ ሰባት ክኸውን ኣይደልን እየ። ኦኬ፣ ቢራ ሃብና እስኪ። በል ከ ደሓን ዶ ኣለኹም? ስራሕኻ ደሓን ዶ ኣሎ? ደሓን ኢና። ጸሃይ ከ ከመይ ኢላ ኣላ? ሕጂ ተሓሽ ደሓነ። ግርም፣ ግርም፣ ግርም። ኣሞይ ከኣ እተን ገንዘብ ሰዲዳተን እንደ። ኣይ፣ ሎሚ ከምጸን፣ ጽባሕ ከምጸን ክብል ስራሕ ትንፋስ ከሊእና በቃ። ከመይ ኢሉ ክጥዕም ስራሕ እንድልየ ክጥዕም ኣብ ስራሕ እንዲኻ ዘለኻ። እወ፣ ወላ ሓቦይ። 3400 እየ። ግርም፣ ግርም፣ ግርም። እወ። ወይ እዛ ምልእቲ ሓብተይስ። ኩሉ ሳብ ከነሸግራ ክንነብር። ሎምስ ገዛ እንድያ ተስርሕ ዘላ። ዘሰክፍ ኣይነበራን። ደሓን እንታይ ዘሰክፍ ኣለዎ እንተ ሓቦይ እዚ? ደሓን። ኣምላኽ ደኣ ምሉእ ኣትሕዘን እምበር፣ እሰን ደኣ ካብ ቀደመን እንድየን ከዋኒትና። ኣብ ሎም በጺሐ ገዛ ሰርሕ ኣለኹ ኢለ ክጠሞ ዝሓወይ ኢለን እንተኾና እምበሪ። ንዓንተው ኣብ ብርኽቲ እያ ዝሓ- ብርኽቲ እወ። በልክ፣ እቲ ገዛ ከተጠረሸ ዶ? እወ፣ ሕጂሲ ኣብ ምዝዛሙ ገጹ እዩ። ግርም፣ ሕረ፣ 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 ግርም፣ ሕረ፣ ግርም። ክንዲ ውላዳ ይኾና ዝሓቱ። እወ፣ እወ። እወ። ሓወልቲ ተኺላ። ሓወልቲ፣ ሓወልቲ እዩ፣ ሓወልቲ። ሓወልቲ ተኺላ። ናይ ብሓቂ ርኤኻ፣ ንዓና ክትሕግዝ መን ኣለዎም ክትብል፣ መሬት ብዘይ ውላድ ዕርብ ኣቢላቶ። እምበረ ሓደ ቆልዓ እንተዝነብራስ ምርኩስ ምኾና። እወ። ግን ፍቓድ እግዚኣብሄር ኩሉ ጥዑይ እዩ። እንቋዕ ኸዓ ሓጎሰና። ስዩ፣ ስዩ ተሄዳ እወ። ሓቃ። መዋእላ ተሰዲዳ መምለስ ዓዲ ምግባራ ርኢኻ ዘሐጉስ እዩ። ዘሐጉስ። ዘሐጉስ እዩ። ዘሐጉስ፣ እወ። እወ። ደሓን ኣለኹ ዶ ኸኢላ? እወ። እቲ ነተን ገንዘብ ሒዞን ዝመጸ ሰብ እወ። ደሓን ኣላ ኢልዋ። ሕር፣ ሕር። ኣነ እኳ ኣቐድም ኣቢለ እየ መጽየ፣ ኣጋጣሚ ስድራይ ክርኢ ንዓዲ ገሸ እየ ደንጉየኩም። እዋይ፣ ሓቁ። ስድሮ ባኽሪ ከኣሱ። ስድሮ ባኽሪ ኣለዎ፣ ሓቁ። እንቋዕ ደሓን ኣለዋ በለን ጥራይ። እወ። ቁረስዎ እስኪ፣ ቁረስዎ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃሎ፣ መን ክብል? ኣይ፣ ኣንታ ተመስገን፣ ሎሚ ደኣ ቴሌፎንና መን ሂቡካ ወደይ? ኣጋጣሚ ሓደ ግዳሲ ጉዳይ ተረኺቡ። ደሓንና ጽቡቕ። እንታይ ደኣ ጓለይ፣ ስራሕ ከመይ ኢሉ ሒዝኪ? እዋ፣ ስራሕ ደኣ ከም ሰበይ ኣብ ሰዓት ይኣቱ፣ ኣብ ሰዓት ይወጽእ ኣለኹ። ዋላ ኣብ ከተማ እኮ ኢኺ ደይትረኣዪ ዘለኺ። ኦይ፣ ንሱስ ኣጋጣሚ እዩ። ንስኻ ኢኻ ጠፊእኻ ዘለኻ። እንታይ ድኣ መሲልካ ኣዜባ? ሓደ ኣገዳሲ ጉዳይ ድየ ዘድልየኪ። ናይ ደሓን? ናይ ደሓን እዩ። ናይ ደሓን ድማ ኣይኮነን። እዋ፣ እንታይ ድዩ? ብዝኾነ ብኣካል ተራኺብና ተተዘራረብናሉ ይሓይሽ። ስለዚ ድሓር ድሕሪ ስራሕ ምፍዳስኪ ኣብቲ መጃጃ ሬስቶራንት ክጽበየኪ እየ። እዋ፣ ሕራይ በል። ኦኬ፣ ቻው። ሕራይ፣ ቻው። ባባ። ፍጹም ወልደ። ንፋስ ዶ ውስድ ኣቢልና ንምጻእ ዝቐረበ? ኣታ ሕጂሲ ቁሩብ ዕረፍቲ እዩ ዘድልየኒ ዘሎ። ንዓናይ ኣታ ባባ መንቀሳቐሲ ኸኣ ኮነካ። ኣታ ጽባሕ ዘይንገብራ ኣንታ ፍጹም። ንዓናይ፣ ንዓናይ ዋ። ኣይ፣ ኣታ ካብ በልካ ትብል ሕራይ። ማማ፣ ምስ ባባ ኣብ ዝቐረባ ንፋስ ውሰድ ኣቢልና ንመጽእ ኢና። እንታይ ንፋስ እታ ፍጹም ወልደ? ኣይንድንጉናት ማማ? በል ቀልጢፍካ ምጽእ። ሕራይ። እል ካብ በልካ እምበር፣ ንዓናይ እስከ። ቢራ ኸኣ ትሰቲ። ብመገዲ ክረብሱ ዝደለኹ ሓደ ሓቂ ኣሎ። እቲ ንስኺ ትብኒ ሓበሬታ ኣዝዩ ወሳኒ እዩ። ብጀካኺ ድማ ኣብ ስራሕ ዝፈልጦ ሰብ የብለይን። ብዛዕባ ስራሕና? ኖ፣ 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 ኖ። ብዛዕባ መሳርሕትኹም እዩ። እቲ ኩሉ ትፈልጥዮ ዘበለ ድማ ብዘይ ዝኾነ ሕበበ ክትነግርኒ ይልምነኪ። ፍጹም ኣይተረድኣንን። ደሓን ከረድኣኪ እየ። ዳንኤል ሰብኣይ ሓፍተይ ምዃኑ ትፈልጢ እንዲኺ? ዳንኤል? እወ፣ ዳንኤል መንግስ። ኣሃ፣ ኣይፈልጥን። ሰብኣይ ሓፍትኻ ድዩ? እወ፣ ሰብኣይ ሓፍተይ እዩ። ብዛዕባ እቲ ኣብ ስራሕኹም ዝፍጽሞ ዘሎ ጉድ ድማ እየ ከረጋግጽ ደልየ። እቲ ዝፍጽሞ ዘሎ ጉዳይ ኣዳቒቐ ፈሊጠዮን ሰሚዐዮን እየ። ብዝበለጸ ግን ንዓኺ ክውከስ መሪጸ። ከም ዘይትሓብእለይ ስለ ዝኣምን። ብዛዕባ ዳንኤል ደኣ እሞ እንታይ ክብለካ ደሊኻ? ብዛዕባ እቲ ምስ ፌሩዝ ዝፍጽሞ ዘሎ ብዕልግና። ኦ። ኣዜብ፣ ሓቂ መኸወሊ የብላን። ንስኺ ድማ እቲ ሓቂ ክትነግርኒ እየ ዝደሊ። ካባኺ ሓሊፈ ክውከሶ ዝኽእል ሰብ የለን። ብዛዕባ ምስጢራውነቱ ድማ ኣይትጠራጠሪ። እዋ፣ ተሜ፣ ኣነ ክነግረካ ዶ? እወ። ዋላ ሓንቲ ዝፈልጦ ነገር የብለይን። እዋ። ብምሉእ ስራሕኩም ዝፈልጦ ጉዳይሲ ንዓኺ ጥራይ ክሕባእ ክኽእል? እዋ፣ እንታይ እቲ ስራሕና ዝፈልጦ? ኣዕሩኽ ምዃኖም። እዎ፣ ኣዕሩኽ ምዃኖም እሞ ክሳብ ሕጂ እውን ዝፈልጦ ነገር የብለይን። ግን ሓደ ሓቂ ኣሎ። እንታይ ንሱ? ማለት ኣይፈላለዩን እዮም፣ ብሓንሳብ ሻሂ ይሰትዩ ገለ ጥራሕ። ክፍደሱ ከለዉ እውን ብሓንሳብ ይኸዱ እዮም። እዚ ግን ዕሩኽ እዩ ከብሎም ዝኽእል ኣይመስለንን። እንታይ ደኣ እሞ ሰብኣይን ሰበይትን? ኦ፣ ኣንታ ንስኻ ገለ ከተምጻለይ ኢኻ። ኣዜብ፣ ኣነ ሓፍተይ ኢለ እየ ዝሓተኪ ዘለኹ። ስለዚ ፕሊስ፣ ሓፍተይ ኣብ ጸገም ከየውድቓ ተሓባበርኒ። ተሜ፣ እቲ ዝፈልጦ ዘበለ ኩሉ ነጊረካ እየ። ካብዚ ንላዕሊ ግን ወላ ሓንቲ ዝፈልጦ የብለይን። ኦኬ፣ ኣብቲ ስራሕ ከይሕመይ ዶ? ሰብ ደኣ እሞ ደይ ሕሜታ እዩ ስርሑ። ካብ ባዶ ግን ተበጊሱ እኮ ኣይሓምን እዩ ኣዜባ። ካብ ባዶ ኣይበገስ ደኣ እምበር፣ ጫፍ ሒዙ ብዘይተጻረየ ነገር ብዙሕ እዩ ዝህውትት። ትረከ መሓዙት። ስማዕ እንዶ ባባ፣ እንዳ ሓወቦይስ ትኸይድ ዶ ኣለኻ? ናበይ? እንዳ በርሀ ሓወይ? እዋ። እሂ ባባ። እንታይ ደኣ ሓቲትካኒ? ኣያ ንስኺ ኢለ መዕለሊ ክኾነና ኢለ። በርሀ ሓወይ ሰብ ኣይገደፈልናን። ንምንታይ ኢኻ? መሕተቲኻ ዶ ጠፊእኒ ኢልካኒ? ፍጹም ወደይ፣ ሰብ ይጋገ እሞ ኣይከም ጸሃይን፣ ኩሉ ዕሹ እሞ ኣይከምኣን። ጭራስ መትሓዚ ኢና ስኢናላ ዘለና። ብኹሉ እትዋጋእ ሹቕ መንጠፍጠፊ ኮይና ጸሃይ። እምባእ። እወ፣ ምቕራብ ከሊኣትና። እንዳ ሓወይ ኢለ እንተኸድኩ ተገጺበ ይምለስ። እንታይ እሞ ክንዛረበሉ ኢልካና ኢኻ? ጽቡቕ ኣለኻ ባባ። ናብቲ ገዛ ኬድካ ጥዑም መልሓስ ከም ዘይትሰምዕ፣ ብሩህ ገጽ እውን ከም ዘይትርኢ ኣጸቢቐ እፈልጥ። ግን ንመን ኢኻ እሞ ኣሕሊፍካ ክትህባ? እንታይ እሞ? ኩሉ ተግባራታ ተረዲእዋ ባዕላ ክሳብ ትገድፎ፣ ንሕና ጥራይ ኢና ክንጽመማ ዘለና። ንሳ ኣየቕረበትናን ኢልና ንሕና እንድሕር ኣርሒቕናያ እሞ፣ መሊሱ ዘይተኣስረ ማዕዶ እዩ ክኸውን እቲ ነገር። ስለዚ በጃኻ ባባ፣ ምእንቲ ንኻልእ ዘይተደልየ ነገር ዕድል ከይንህብ፣ ንስኻ ካብቲ ገዛ ኣይትርሓቕ። ጽቡቕ ኣለኻ ፍጹም ወደይ። እቲ ኣነ ክዛረቦ ዝግብኣኒ ኢኻ ትዛረብ ዘለኻ። ኣነ ኣቦኻ ግን ዘይተጸመምኩ ከይመስለካ። እናሰማዕኩ ከም ዘይሰማዕኩ ዘሕለፍኮ ውርደት ቀሊል ኣይኮነን። ከብዲ ግን ባሕሪ ስለ ዝኾነ ጼረዮ ስቕ ኢለ። ደሓርከ ምስ መን እሞ ሓደን ክልተን ክበሃል? ምስ ሰይቲ ሓወይ? እሞ ብህይወት ምስ ዘየለ ሓወይ? ዓገብ! ጽቡቕ ኣለኻ ባባ። ሕጂ እውን ልክዕ ከምኡ ኢኻ ክትቅጽል ዘለካ። ንማማ ከኣ ብዝተኻእለ መጠን ከነእምና ክንክእል ኣለና። ምኽንያቱ ካብ ጽልኢ ዝርከብ ረብሓ ወላ ሓንቲ የለን። ጽቡቕ ኣለኻ ዝወደይ፣ ጽቡቕ ኣለኻ። ጸላኢ ናይ ጸላእ። ሰላም ኣነ እንዶ ይደልየና ነቦኻ ኣነ። ስተ በልና ሰተኻ። ሕራይ፣ ሰትለና ዝወደይ። ጆን ሓወይ። ከመይ ቀኒኻ? ኣየ። ደሓን ዶ? ደሓን ዶ? ኣየ። ከመይ ቀኒኻ? ከመይ ቀኒኻ? ግርም። ደሓን ዲኻ? ግርም። እዛ ከመይ? ጽቡቕ ደሓን። ስራሕ ከመይ ኣሎ? ደሓን። ደሓን። ከመይ? ከመይ? እዚ ናብ ስራሕ ከመይ? ስራሕ ከመይ ኣሎ? ስራሕ ደሓን። ጽቡቕ። ደሓን ኢና። ዳይከ? ዳይ ገዛ? እወ፣ ስራሕ ንጋበር። እንታይ ደኣ? ስምዒ እንዶ ኤልሳ ሓፍተይ። ኢህ ተሜ። ይቕሬታ። እዚ ሕጂ ዝሓተኪ ሕቶ ሃንደበት ክኾነኪ ይኽእል እዩ። ግን ከኣ ኣማራጺ የብለይን። ዳንኤል ማዕረ ክንደይ ትኣምንዮ? ንዳኒ? እንታይ ዓይነት ሕቶ ደኣ ኢኻ ትሓተኒ ዘለኻ? ቀስሞ በሊ። ናይ ኣሕዋት ኢና ንዛረብ ዘለና። ንወሓሓጥ። ዓውዓው ምባል ምስንባድ ኣየድልን እዩ። እንታይ ዘየሰንብድ ኣለኒ? ኣብ ልበይ ዘይጸንሕ ሓሲበዮ ዘይፈልጥ ነገር እንዲኻ ትሓተኒ ዘለኻ። ኤልሳ፣ ልዕሊ ዝኾነ ይኹን ነገር ንስኺ ንዓና ተገድስና። ብዛዕባኡ ኸኣ ዝሰማዕኩዎን ዘረጋገጽኩዎን ነገር ስለ ዘሎ እየ ዝሓተኪ ዘለኹ። ኣቶ ተመስገን ሓወይ፣ እንታይ ኢኻ ሰሚዕካሉ? እንታይ ኢኻ ርኢኻሉ? ቀስሞ በሊ። ከመይ ኢለ እሞ ቀስ ክብል ቀስ ዘብል ዶ ትዛረበኒ ኣለኻ ኢኻ? ስምዕኒ እባ። ኣነ እኮ ብኹሉ ሸነኻት ከተስተብህሉን ክትመዝንዮን ከተስተውዕሉን እየ ዝዛረበኪ ዘለኹ። ወይለይ ወይለይ፣ ክነግረካ እንዳበልኩ እባ ረሲዐ። እዚ በዓል ኣቦይ ዝገብሮ ዓመታዊ ዝክሪ እኮ ቀሪቡ እዩ። ኣንታ ወሓቅኻ፣ እንታይ ደኣ ክንገብር ኢና ወዲ? ንኸይድ። ከመይ ኢልና ደኣ እሞ ተፈሊናዮም ክንውዕል? ኣነ እኮ ንሕና ዘይብሉ ደኣ መን ክቕበለሎም ኣጋይሽ? ጆን ሓወይ፣ ኣነ ምስ ስራሕ ተዘይብልካ ኣይጥዕመንን እዩ። ንስኻ ግን ካሞ እዘን ገንዘብ ግደፎ እሞ። ካሞ ተቐበለን ኣስቤዛ ጌርካሎም ንስኻ ኺድ። ኣነ ግን ምስ ስራሕ ትርኢ ኣለኻ። ዳንኤል ሓወይ፣ ተኾነ ይትረፍ ንስኻ ኤልሳ እውን ከይተረፈት ክትሕግዞም ክትሰርሓሎም እዩ ዝግባእ። ኣይ ኣብዚኣ እንድያ ግዲ እዛ ዓዲ። ጆን፣ ኤልሳ ደኣ እሞ ቆልዓ ሒዛ ከመይ ገይረ ክጠምራ? ኣነ ኸኣ ትርእየኒ ኣለኻ፣ ስራሕ ትብርትዓኒ ኣላ። ዳንኤል ሓወይ። ኤልሳ ግን ወለዲ እኮ ልዕሊ ገንዘብ ምልኣኽ ብደቆምን ደቂ ደቆምን ክኸብሩ ከለዉ እዩ ዝያዳ ዘሐጉሶም። ይርዳእኒ። እሞ እንታይ ደኣ እሞ? ምስር ሓዲጋ ኣነ ይጥዕመኒ። ሕጂ ከማን ንስኻ ትኣኽለኒ ኣላ። ኣስተኻኺልኪ። ተጥዒምኒ ኣነ እዚ ቀዳመ ሰንበት ብጽሕ ኢለ ክመጽእ እየ። ሰላም በሎም ከኣ። ዝወደይ፣ ብረፎ። መርሓባ ዳኒ። ከመይ? ኢታ። እንታይ ኢላ ደሓን ዲኻ? ኣይደየብካን ዲኻ እዛ ቀዳመ ሰንበት ኣስመራ ገጽካ? ኖ፣ መጽየ ነይረ እምበር፣ ግን ገለ ገለ ናይ ቤተሰብ ዝሳለጥ ጉዳይ ነይሩስ ንዕኡ ከሳልጥ ሸንኮለል ክብል ሓሊፉ እቲ ግዜ። እዋ፣ ኣነ ኸኣ እንታይ ኮይኑ ዝወዲ ጠፊኡ ኢለ እንድየ ተሻቒለ ቀንየ። ሓቅኻ፣ ሓቅኻ፣ ኣንበሳ እንዲኻ ዝዓርከይ። ቧእ። እምበኣር እንስሳ ጌርካና ሎምስ። ኖ፣ ኖ፣ እዚ ደኣ መግለጺ መንፍዓት እንድዩ። እምበር ንስኻ ደኣ እቲ ዝተመርጸ ሰብ እምበር። ስማዕ እባ፣ እታ ተሰሊጣ ስለንቀነ መገሻ ኣላትኒ። መገሻ? ናበይ ገጽካ ወደይ? ብትምህርቲ ዋላ? እወ፣ ንትምህርቲ ገለ። ኦ፣ ጽቡቕ፣ ኮንግራ፣ ዓርከይ መዓረይ። ታንክ ዩ። ሕጂ ኣስመራ ቀንየ ምስ ተመለስኩ እዩ ተነጊሩኒ። እሞ ዝያዳ ደሓን ምስ ተመለስካ ነዕልለሉ። ጽቡቕ፣ ሕራይ። ሕራይ፣ ቻው። ቻው ዳኒ። ወይስ ቁሩብ ሕልና ይብሉን ኣንታ። ገንዘብ ንሓዉ ዘይጠቐመስ ንዕኡ ክጠቕሞ ኢሉ ሓስብ። ስማዕ ወላይ ሓወይ፣ እዚ ናይ ሕልና ጉዳይ ሕጂ እቲ ባ ዝበሃለሉ ጉዳይ ኣይኮነን። ክንድዚ ወሲደ ነይሩ እንተ ተዝመልስ ንርእሱ ምሓሾ፣ ተዘይመልስ ኸኣ ንርእሱ ጎደዶ። ንሕና መንጎኦም ኣቲና ዘዛርብ የብልና። እዋ። እወ። እምበር ዶ ብጥዕና ከለኻ ኢኻ ኣታ ንጉሰ? እንታይ ይበሃል እዚ? እንታይ እዩ መንጎ ምእታው ኢልካ ዘረባኸ? ከመይ ዘይናቱ ሓብትና ዘይኮነትኒ? ሓብትና እወ። እንተኾነ ግን ሓንቲ ሸለል በልዮ፣ ንርእሱ ይበል እንዳበልና ኢኻ ደዳዕሳ ዝግባእ እምበር፣ ጅኹ እዩ። ሓቂ ክለኽ እንዳበልና ከነናህራ ይግባእ እዩ። ያዕ፣ ንጉሰ ሓወይ ከኣ ስቕ ኢልካ በቃ ናይ ስጋኻ ድዩ ይሕመካ? ስቕ ኢልካ ኣይኮነን። ሃይለ እውን እኮ ይርሓቓን። እንታይ ኮይንዋ? ዋእ። ኣንታ ሓሙታ ማለት ካብ በዓል ቤታ ዘፍሊ እንታይ ደለዎ? እንታይ ማለትካ ኢኻ? በል ተደሊኻ ስኳ ኣርባ። ፍላትን በልዋ። ናይዚኦም መቕርብ ክመጹ ጥፍኡ። ግደፍ ወልዳይ፣ ከምኡ እናበልካ ካብ ሕሙትሙታ ኣይትፍለያ። ጸሃይ ሓብተይ ህውኽቲ እያ፣ ትብሎን ትገብሮን ኣይትፈልጥን። ኣይ መጺዋ ትብሎን ትገብሮን ዘይትፈልጥ። ወይለ፣ ብዓብዩ ባዳ ብግብሮም ሕርር ኩምትር ኢላ ጉያ። እንታይ ዘጉህለዋ? በርሀ ገንዘብ ሂቦ እንተነበረ ኣይሓውን ድግዲ። ኣነ ንዓኻ ክህበካ ኣይክእል ድየ? ወይ ንስኻ ንዓይ ክትህበኒ ትኽእል? እንታይ ዘረባ እዩ እዚ? እሞ ብልቓሕ ድሃቦ። ከመይ ጌርካ ልቓሕ ምዃኑ ትፈልጥ? እዞም ሰባት እዚኦም እኮ ኣሕዋት እዮም። ልቓሕ ከኣ ናይ ጓኖት እዩ። ሓዉ ስለ ዝኾነ ከየለቅሕ ሂቦ እንተነበረኸ ግድን ድዩ ብልቓሕ ጥራሕ ክመልሰሉ? ወ፣ መልሰሉ። ዘይምለስ ክሕግዞ ኣይክእልን? ግደፈና እስኪ በጃኻ ኢለካ፣ መመሊስካ ከምኡ እናበልካ ኣይትናሃር። ጸሃይ ሓብተይ ምስትውዓል ይጎድላ ኣሎ። ግደፍ፣ ግደፍ፣ እዛ ዘረባ እዚኣ ግደፍ። ኩልና ተኣኪብና እውን ክንዲ ጸሃይ ኣይንመጽእና። ግደፍ ወልዳ ሓወይ፣ ንርእስኻ ተጋጊኻ ኣይተጋግያ እዛ ሓብትና። ግደፍ። ደሓን፣ ደሓን ትሲ። እዋ። ኩሉ ስራሕኻ ንጉሰ ርእየካ ድየ ኣለኹ ደሓን። ዳኒ። ከመይ ውዒልካ? ከመይ ውዒልካ? ደሓን ዲኻ? ከመይ ኣሎ ስራሕ? ስራሕ ደሓን እዩ፣ ቁም የለካ። ደንጒኻ ዶ መጺኻ ሓቀይ? ሓደ ጋሻ እንድየ ብዘይ መንገዲ ረኺበስ ቁሩብ ተደናጒየ። ክፈሉ። ደሓን ክኸይድ እየ። ተኸፈል። ተኸፍኩሎ ኣሎ ፌሮዛ። ከም ሎሚ መዓልቲ ገይረ ሓፊረን ተሸጊረን ኣይፈልጥን። ይህ እንታይ ተረኽበ? ገርመኪ፣ ሕጂ ንስራሕ እናመጻኹ ከለኹስ፣ ሓደ ብዙሕ ጽቡቕ ነገር ዝገበረለይ ሰብ ኣብ መንገዲ ረኽበልኪ። እቲ ሰብኣይ ንምንታይ ከም ዝደለየ እንድዒ፣ ገንዘብ ኣለቅሓኒ ብለኒ። ዋ። እወ፣ ሕርብት እኳ ኢልኒ ትፈልጢ። ዓቕለይስ ጽብብ ኢልኒ በቃ። እሞ እንታይ ደኣ ጌርካ? እንታይ ክገብር ደኣ? ዋላ ክሳብ ምሸት ስለ ዝበለኒ፣ ሳብ ዝኣቱ ኣትየ ከምጽኣሉ ኣለኒ። ምኽንያቱ ብህይወተይ ብዙሕ ቁም ነገር ዘለዎ ሰብ እዩ። ክንደይ ኢኻ እቲ ገንዘብ? ገንዘብ ሓደ 5000 ይኸውን እዩ። እሞ ደሓን፣ ኣዚኻ እንተ ደኣ ተሸጊርካ፣ ኣነ ክበካ እየ። ሓቅኺ ዲኺ? ሕራይ ጽቡቕ። ምኽንያቱ ሰብኣይ ከመይ ኢሉ ገንዘብ ስኢኑ እምበር ደሓን እዩ ኸኣ እኮ። ማለተይስ ርቡሕ እዩ። ንሱ ደኣ ኣብ ርሑቕ ኣቐሚጥዎ ኾን ኣታ ዳኒ። ኣይ ፌሩ ሽኮር፣ ሻቕሎተይ ቅንጥጥ ኣቢልክለይ። ኣንቲ ንስኽስ ፈታሒት ጸገም ኢኺ። ኣየ፣ ትሕሾ ደኣ። ብእውነት ሓቂ ንመን እየ ክኸዶ እኮ እየ ክብል ጸኒሐ። ብቐዳማይ ገለ ቁሩብ ዶላር መጺኤናናሲ፣ በቦትአን ኣትሒዝናዮ። ኣብ ኢደይ ከሎ ዘይኮነለይ ነበረ ኢለ ጭንቕ ኢለ ጸኒሐ። እሞ ደሓን፣ ሕጂ ኣብ ገዛ እንድዩ ዘሎ፣ ዋላ ምስ ተፈደስና ብሓደ ንኸይድ። በዚ ድኒ ደሎ ይትረፍ ንገዛ ዋላ ከረን እንተዝኾን ንኸድ። እዋ፣ ኣዚኻ ኢኻ ትፈትዎ ማለት እዩ። ዋው። ብልቢ እምበር። ኣቲ ስኺ ስራሕ እዩ ከተረስዐኒ ኢኺ። ክኸይድ፣ እቲ ናይ ንግሆ ስራሕ ኩሉ ተደራሪብኒ እዩ ዘሎ። በቃ፣ ምሸት በዚ ለከኒ። በቃ፣ ብሓንሳብ ክንከይድ ኢና። ኮይስ፣ ቻው። ሳሚ፣ እንታይ እዚኣ? ንዓ፣ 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 ጥራሕ። ትሪኦም ዘለኻ? መን እዮም እዚኦም? በዓል እዚ ዳንኤል። ኣሃ። ኣይገርመካን? ንምንታይ? በቃ ሎሚ እኮ ቆልዑ እዮም ገይሮሞ። ናይ፣ ናይ። ዕርክነቶም ፈጺሞም እኮ እዮም ዘይፈላለዩ። ከምኡ ትበል ኣታ ሳሚ። ኩሉ ብሓደ ዝረአስ ዕርክነት ኣለዎ ማለት ድዩ? እዋ፣ እንታይ ኢኻ ክትብል ደሊኻ? መሳርሕቲ እኮ እዮም። ንሕና እውን እኮ መሳርሕቶም ኢና። ብዙሓት መሳርሕቲ እውን ኣለዎም። ግን እቲ ዝምድናሲ ሓደ ኣይኮነን። ከመይ ኢሉ እዩ እሞ ሓደ ክኸውን? ምስ ዝረዳዳእካን ዝሰማማዓካን እኮ ኢኻ ዝያዳ ትልግብ። ኣየ ተወልደ፣ ናይዚኦም ደኣ እሞ ይትረፍ ሰብ ጭሩ ትፈልጦስ እንታይ ኢኻ ክተጸባብቐሎም ትደሊ? ዋ፣ ከጸባብቐሎም ደልየ እኮ ኣይኮንኩን። ግን ጭቡጥ ነገር ዘይበልካ ክትዛረብሲ ጸገም እዩ። ቀዳማይ ነገር ንሱ በዓል ሓዳር እዩ። በዓል ሓዳር እንተዘይከውን እሞ ዘስተውዕለሉን ብተግባራቱ ዝግረምን ሰብ ኣይምተረኽበን። እዚ ሓሳብ ንግደፎ። ሰባት ክመስሎም ይኽእል እዩ። ምምሳልን ክውንነትን ግን በበይኑ እዩ። ብዝመስለኒ ዘዛርብ ነገር ክህሉ የብሉን። ዋላ ካብ ስራሕ ወጻኢ እኮ እዮም ዘይፈላለዩ። ብዘይ ምፍልላዮም ስለምንታይ ንግረም? እታ ዝያዳ ተቀራርቦም ነጥቢ ንሶም ጥራይ እዮም ዝፈልጥዋ። ቅዱስ ርክብ እንተኾይኑ ኩልና ክንስዕቦ ዘለና ጉዳይ እዩ። ዘየድሊ ጨንፈር ዘለዎ ተኾይኑ ድማ ንዓኦም ጥራይ ይምልከት። ስለዚስ ብዛዕባኦም ክንሓስብን ክንመራመርን ነጥፍኦ ግዜ ክህሉ የብሉን በሃላይ እየ ኣነ። ንዓ ጥራይ እዛ ወረቐት ቀልጢፍካ ርኣየልና በጃኻ። እንታይ ድዩ መሲልካ ተወልደ? ኣብ ከባቢኻ ዘሎ ነገራትሲ እንተስ ብሕማቕ እንተስ ብጽቡቕ ክለዓል ከሎ ስለ ዝምልከተካ ክትዛረበሉ ናይ ግድን እዩ። በጃኻ ሳሚ ንግደፎ። ኩሉ ሰብ ከምኡ ከም ዝብል ይፈልጥ እየ። ኣነ ግን ናተይ እምነት እዩ ዘለኒ። እንታይ እቲ እምነት? ከየረጋገጽካ ዘይምዝራብ። ስራሕ በርቲዕኒ መሪሑ። ሕጂ እዘን ተሪፈን ዘለዋ ፋይላት ዕጽው ዕጽው ተቢለየን ጽባሕ ቅስን ክብል እየ። ረ፣ ትርኢ ኣለኻ? ኣንተወይ ትካትዓኒ ዝነበርካ ሕጂ ብሓንሳብ ኣለኹ። ሕጂ ከ ኣሚንካ ዶ? ሻሂ ክሰትዩ ክኣትዉ እኮ እዮም ዝሪኦም ዘለኹ። ካልእ ክገብሩ ዳማ ኣበይ ኮንካ ክትሪኦም? ከምዚ ምግባሮም ከ ቁሩብ ኣይትጥርጥርን? ሆቴል ጥራይ ተዝኸውን ምተጠራጠርኩ። ሕጂ ግን ከም መጠን መሳርሕቲ ሻሂ ክሰትዩ ይኣትዉ ኣለዉ። ኣየ ተወልደ፣ ንሰብ ኣመና ምእማንካ ግን ኣብ ሕማቕ ከውድቐካ እዩ። እምነት ዝተሓወሶ ህይወት እኮ እዩ ርጉእ ሰብ ዝገብረካ። እምነት ዝመስልዎ ነገር የለን። ድሓር ከኣ እቲ ዝኣምን እዩ ዝእመን። ክልቴኹም ከኣ ሓላፍነታውያን ሰባት ኮይንኩም ኢኹም ዝስምዑኒ። ስምዑኒ ኢልካ እባ ኣይትዛረብ። ምርግጋጽ ጽቡቕ ዶ ክትብለኒ ጸናሕካ? እዚ ዝብሎ ዘለኹ ግን ኣዕናዊ ክሳብ ዘይኮነ ግድን ምርግጋጽ ዘድልዮ ጉዳይ ኣይኮነን። ከመይ ማለትካ ኢኻ? ይጥቅኖም ወይ ከኣ የኽፍኦም ኣይኮንኩን ዘለኹ። እሞ ኣነ ዘኽፍኦም ዘለኹ ማለትካ ድዩ? ሳሚ፣ ትንእዶም ከም ዘየለኻ ንስኻ እውን እኮ ትፈልጥ ኢኻ። ጎቦ ጎቦ እንዶ ኣይትበል ተወልደ። እዚ ትብሎ ዘለኻ ጭቡጥ ክሳዕ ዘይኮነ ምጥቃን ማለት ምጽላም ማለት እዩ። ሕራይ በል የቐንየለይ፣ ከይደ ኣለኹ ኣነ። ሄሎ። ካብ ዓዲ ፍሬም? እዋ። እዋ፣ ኣነ ተኽለ። ኣብ ሻሂ ትእቶ ድዩ? መን ኢኻ? ዳዊት? ዳዊት፣ ካበይ ቀኒኻ? ከመይ ኣላ ዓዲ እሞ፣ ሰማማዕ ዶ ኣሎ? ናብራ ሓዳር ኩሉ። እዋ። ሮቤል? ብዛዕባ ዝኾነ ነገር ኣይትዛረብን። እንታይ ሆስፒታል ኣትየ ማለትካ ድዩ? እዋ፣ እንታይ ደኣ? ቁሩብ ከ? እንታይ ትብል ዘለኻ? እንታይ ኾንካ ኣታ? ኣታ እንታይ ኢሉ ኮይኑ እኔ? ሄሎ። ወይ ሳሚ። ኣበይ ኣለኻ? ኣብዚ ከተማ መኪና ኣሎ። እሞ ሕጂ ዳ ቀልጢፍ ኢልካ ዘይትመጽኣኒ? ናይ ደሓን እየ፣ ስልጥ ኢልካ ጥራሕ ምጽኣኒ ቀልጢፍካ ሕጂ። ኦኬ፣ ኣበይ ኣለኻ? ኣብታ ፊትኮዋ ዘላ መጽረጊ ጫማ ኣብኣ ክጸንሓካ እየ። ኦኬ፣ ቻው። ሰብኣይ ሓፍትኻ ሕጂ ምስታ ውሽሙ ኣሎ። እንታይ ትብላታ? ኣበይ ኣለዉ? ኣታ ፖርቲኮ ኣለዉ። ሕጅስ ወፂኦም ተዘይፀኒሖምና እንታይ ከም ዝገብሩ ደድሕሪኦም ኬድና ምተኸታተልናዮም ኔርና። እዚ ወዲ ስብ ሓፍተይ ክፃወት ክነብር? ብሓፍትኻ ክትፃወት ዕድል ክትህቦ የብልካን። ተመስገን። ሪኦም፣ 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 ሪኦም ኣለኻ? ሪኦም ኣለኻ?